በስመ አብ ወወልድ ወመንፈስ ቅዱስ አሐዱ አምላክ። አምላክ ዘወለደት ብድንግልና ሥጋን ብድንግልና ነፍስን ጸናዓት ክብርት አዴና ቅድስት ድንግል ማርያም ዝገበረ ተአምራ እዚህ ጸሎታን በረከታን ምሳና ጸንዒ ይምበር። አብገዳም አቢ ሊቀ ሰማዕታት ፊቅጦር ብሰናይ ግብሪ ጸንዑ ክልተ ብሩኻት አሕዋት ናርቆን ኣዝባል ግንቢ ይነብሩ ነበሩ። እቲ ሓደ ካህን ሰደቃ ይበሃል፣ እቲ ኻልኣይ ድማ ዲያቆን ጴጥሮስ ይበሃል ነበረ። ፈቓድ ገዳም ክመልኡ ተላኢኹም እናኸዱ ከለዉ ኣብ ጥቓ እልኮስ ዝተባህለት ዓዲ ምስ በፅሑ መሬት ጸልመቶም። ኣብዛ ዓዲ ብስም ኣዴና ቅድስት ድንግል ማርያም ዝተሃንፀት ሓንቲ ቤተ ክርስቲያን ነበረት። ናብዛ ዝጠቐስነየ ዓዲ ኣትዮም መሕደሪ እንተረኸቡ ብዓብኡ ድማ ብራኬ ደልዮም ናብ ቤተ ክርስቲያን ኣቶም። መሬት ምስ በርሀ መገዶ ንኽፅሉ ኣንጊሆም ተንስኡ። ኣብዚ ግዜ እዚ ግና ሓደ ካብ ቤተ ክርስቲያንን ካብቶም ኣብቲ ዓዲ ዝነበሩ ህዝብን ገንዘብ ምስራቅ ልማድ ዝነበሩ ሓደ ዘይኣማኒ ክርስትና ሽማግለ ሰብኣይ ኣብ ውሽጢ ቐፅሪ ቤተ ክርስቲያን ተጓነፎም። ነዞም መነኮሳት ምስ ረኣዮም ናብኦም ከደ ኣብ ለቆትኦም ዝለብስዎ ክዳውንቲ ተቐሚጡ ነበረ። ሽዑ ኣዳዉ ናብ ለቆታ ካህን ሰደቓ ሰይዱ ካብ ኮስት ደለየ። ንሱ ግና ኣበዩ። ምስ ኣበዮ ገፁ ፀፊዑ ናብ መሬት ኣውደቐሞ ንኩሉ ኣብ ውሽጢ እቲ ለቆታ ዝነበረ ንብረት እውን ወሰዶ። ብድሕርዚ እቲ ካህን ነቲ ኣብ ቤተ ክርስትያን ዝተፈፀመ ነገር ምስ ረኣየ ኣብ ቅድሚ ስእሊ ወላዲተ ኣምላኽ ኣዴና ቅድስት ድንግል ማርያም ቆመ፣ መሊሱ እውን ሰገደ። ወላዲተ ኣምላኽ ንሕና ናብ ቤተ ክርስትያን ክዝመፃና ካብ ስእሊኺ በረኸት ክንቅበልን ንስምኪ ክንምህንፀብ ክንምሕፀንን ኢና። ስለምንታይ ዳ እዚ ኩሉ መከራ ካብዚ ካሓዲ ዝረኸበና ኢሉ ጸለየ። ብድሕርዚ በረኸታ ተቐቢሉ ነቲ ዝፍፀም ተኣምራት ክርኢ ወፀ። ሽዑ እቲ ሽማግለ ነታ ካብኡ ዝወሰዳ ለቆታ ሒዙ ኸደ። ኣብ ልዳት ምስ በፅሐ ግና እቲ መሳልል ዓንቂፉ ኣውደቖ ምስ ወደቐ ኣእዳዉ ተሰብረ፣ ኣዕፅምቲ ናይ ኣእዳዊ እውን ተረእየ። እታ ለቆታ ድማ ኣብ መሬት ወዲቓ ተረኸበት። እቲ ካህን ኣብ ቅድሚ ህዝቢ ንብረቱ ተቐበለ። ሽዑ እቲ ካህን ነቲ ካሓዲ ሽማግለ ሰብኣይ ኣብ ልዕሊዩ ዝፈፀሞ በደል ነገሮም። ገፁ ስለ ዝፀፍዖ ይቕረ ክብለሉ ለመኑ፣ ብልቆታ እውን ሓዞ። እቶም ተኣኪቦም ዝነበሩ ህዝቢ እውን ይቕረ ክብለሉ ለመንዎ። እቲ ካሓድ ሽማግለ ነዚ ዘረባ እዚ ኣብ ዝሰምዓሉ ግዜ በዲለካ እዮ እሞ ይቕረ በለለ ይበሎ። እቲ ካህን ከዓ ኣነ ንወላይት ኣምላኽ ኣዴና ቅድስት ድንግል ማርያም ኣብ ቅድሚ ስእላ ኮይነ ንኽትረድኣኒ ለሚነየ እየ፣ ይቕረ ክትብልን ዘይክትብለናን ግና ናታ ፍታው እዩ በሎም። ነዚ ዘረባ ምስ ሰምዑ ንኻልኣይ ግዜ ነቲ ሽማግለ ምእንቲ ክምሕሮ ለመንዎ። ደጋጊሞም ኣብ ዝልምንሉ ዝነበሩ ግዜ ነቲ ቤተ ክርስቲያን ኣሚኑ ንዝኣተወ ካህን ደፊሩ እዩ እሞ ክድሕን ኣይክእልን እዩ፣ ጥዕና እውን ኣይክረክብን እዩ። ኣብ ውሽጢ እዘን ሰለስተ መዓልቲ ክመውት ናብ ናይ ዘለኣለም ስቓይን ማሕርቃ ማስናንን ናብ ዘለዎ ናብ ሲኦል ክወርድን እዩ። እዚ ሰብኣይ ነዚ ካህን ጥራይ ዘይኮነ ኣብ ልዕሊ ቤተ ክርስቲያን እውን ክፉእ ተግባር ፈፂሙ እዩ ዝብል ቃል ካብታ ስእሊ ተሰምዐ። ኣብ ሳሳይ መዓልቲ እውን ብክፉእ ኣማውታ ሞተ። ምእመናን ነቲ ዝተገብረ ተኣምራት ርእዮም ንእግዚኣብሔር ካብ ኩሉ ስለ ዘድሓኖም ብሓቂ ተሓጐሱ፣ ዕረፍቲ እውን ረኸቡ። ምክንያቱ ዓመት ዓመት እናመፀ ኣብ ልዕሊኦም ክፉእ ነገር ይፍፅም ስለ ዝነበረ በዚ ምክንያት ተሓጐሱ። ነቲ ሰብኣይ ኣዴና ቅድስት ድንግል ማርያም ካብ ክፍኣቱ እንተተመልሰ ኢላ ትዕጐሶ ነበረት። ክፉእ ስራሕ ምሳ ብዝሐ ግና ብፍፁም ፀላእቶ፣ ብክፉእ ሞቱን ኣጥፋኣቶ። ብፀሎት ናይቲ ካህን ጥፍኣት ብዘምፅእ ሞት ተቐፅሐ። ጸሎታን በረኸታን ማሕለት ፍቑር ወዳን ምስ ኩልና ይኹን ኣሜን።